بهاجراوي فدريشن قردم بشكلة إرترا توديبون سلسلة معلتات ككياد زقني شامبيون قردم بشكلة إرترا عام تغلطشحن 10 تمال سنبت بستخيل ناي كتما ودر تزازيمهم أبتي ناي تمال سنبت قرار نقف فلما ودرهم زكايرو من اسيات دك تبعتيون عبيتن من اسيات دك انستيو تقدمتيوم نايلو معمت ناي شامبيون إرترا ناي ترجع ودر حدا زوريا 6.7 كيلومتر زي شفنين يروم تحت عد مع 23 عام دك انستيو نتي شمونت زوريا مالت 53 بحد 2 كيلومتر شفنا ودر كابتن بتمكرون عدمن زبلصن كيتفلاين ودرن فصيمونهم اب موداتا دما اديام تسفالم كاب غانتا عرق قدامي تخوين خزاز من كلا صغ فصم كاب غالا نفي ارسيما غرماي كاب كلب دندن دما نمودادرتن بليصن كالاين سالساي دك انستيو 79.8 كيلومترين شفينن نت زنبر رحقه دما يوحنا داويت كاب غانتا غالا نفي قدامي تعود تكون كلا علم بينه كاب غالا نفي بسرات قبر مسكن كاب غالا نفي دما نسعبنا كالاين سالساي درجه حيزن بدحر دك انستيو ودرهم زكايرو من اسياد دك تبعتيهم ودرهم دما بناي مملاق فتنتات مامي قزو على خوينو اب موداتا فيلمون مبراهتو كاب غانتا دندن نمودادرت بليصو قداماي كوينو خعوتن كلو عوت هابتم كاب اسبيكو خلاي ميرون ገብረ ኢየሱስ ካብ ጋንታ ደንድንማ ካላይን ሳልሳይን ደረጃ ሒዞም ቀጺሎም 25 ዙርያ ማለት 166 ኪሎ ሜትር ንምሽፋን ኣብ ናይ መበገስ ሕንጻጽ ዝተረኽቡ ዓበይትን ናይ ታሕቲ 23 ዓመት ተቀዳደምትን እዮም እዚ ውድድር እዚ ብዙሕ ፈተነታት ዝተራየ ኮይኑ ኣብ መወዳእታ ተቀዳዳማይ ክለብ ዳይሜንሽን ዳታ ዳንኤል ተክለ ሃይማኖት ዕውት ሻምፒዮን ኤርትራ 2016 ክኸውን በቂዑ ወዲ ጋንቱ ዝኾነ መትከል ኢዮብ ተኸቲልዎ ካኣቱን ከሎ ሚካኤል ሃብቶም ናይ ክለብ ኤሪተል ድማ ሳልሳይ ደረጃ ሒዙ ውድድሩ ፈጺሙ ካብ ታሕቲ ዕድመ 23 ዓመት ድማ መርሃዊ ቅዱስ ካብ ክለብ ዳይሜንሽን ዳታ عوات وخينهم ودغانتو امانيل ገብረ እግዚአብሔርን ክብሮም ማሐረን ናይ ክለብ ኤሪተን ድማ ካላይን ሳልሳይን ደረጃ ሒዞም ዕውታት ዝተዳለወሎም ሽልማት ካቢል ሚኒስተር ፓብሊክ ወርክስ አቶ አብርሃ ስፋን ኮሚሽነር ባህልን ስፖርትን ኤርትራ አምባሳደር ዘመደ ተክለን ተቀቢሎም ኩራት አዘቲ ሰፍሐት ሕስቶ ናይ ዝውድድር ኣብ ናይ ሶልስ መደብና ተኸታተሎም ግጥማት ኩዕሶ እግሪ ሱፐር ዲቪዥን የዘዋ ማዕከል ትማል ሰንበት ኣብ ስታዲየም አስመራ ቀጺሉ ነይሩ ቀይሕ ባሕሪ ገፊሕ ዓወት ከተመዝግብን ከላ አዱሊስን አስመራ ቢራን ብዘይሸቶ ተፈላለየን አቀዲመን ግጥመን ዘካየዳ አስመራ ቢራን አዱሊስን ነይረን ኣብቲ ሚዛናዊ ዝነበረ ግጥም ድማ ክልቲአን ጋንታት ኩዕሶ ምሰኪዕት ከረኽባ ብዘይምኻልን ብናይ ሓባር ውጽኢት ባዶ ባዶን ተፈላለየን ብድሕሪ ቀይሕ ባሕርን ኩባንያ ህንጻ ሰንበልን ተጻዊተን ኣብቲ ግጥም ሕልፍ ኢላ መጥቃዕታት ተካይድ ዝነበረት ሰንበት ኣብ መበል 44 ደቂቕ ብመንገዲ ዓወት ብርሃን ቢላ መሪሕነት ተትሕዛሸቶ ብምምዝጋብ ሓደ ባዶ መሪሕን ዕረፍቲ ወጽያን ድሕሪ ዕረፍቲ ቀይሕ ባሕርና ታስተምዝገበት ታሸተን ምኽዋል ሓያል ጻዕሪ ካይዳ ኣብ 57 ደቂቕ ካብና ሓድጉ ኣብ 78 ካብ ተቀይራ ዘሰለፈቱ ዓብዲ ኢብራሂም ኣብ መበል 85 ከምኡን ተወሳኺ ግዜ ድማ ካብ ፍጹም ሃይለ ሚካኤል ብድምር 4 ሸቶታት ብምዝጋብ 4 ረኻበት ተዓዊታ